ኣብርሃለ ንዶክተር ፍጹም ክቐትሎ እንተዝደሊ ኣብ መንጎ 10 15 ሰባት ረእዩኒ እናበለ ኣይገብሮን እዩ። እታ ሽጉጥ ምሳይ እያ ነይራ። ዶክተር ፍጹም ምስ መጸ ሽዑ እታ ሽጉጥ ስዕሪኹማ ዶ ይብል። 10 እንድሕር ትሕዝ ነይራ ኮይና እታ ሽጉጥ፣ ካብዘን 10 እዚአን 10 ድምፂ ሰሚዕና ንሕና ኩልና። ሽዑ ዝተዛረቦ ተልዩ ዶክተር ፍጹም ዝብል ድምፂ ጥራሕ እዩ። እዚኣ እታ ሽዑ ዝገበራ ማለት እዩ። ኣብርሃለ ይእሰር። ሰለስተ ሰባት ንምስክር ንባርካ ንጽዋዕ። ሕጂ ብጾተይ ንዓይ ክቐትሉ ይቕረቡ ኣለዉ። ምክንያቱ ሲ ኣባ ሽመል ዝብልዎ ምስ መጸ ሓኪም እዩ። ንዓይ እኳ ብጽቡቕ ኣይጠቕሶን እየ፣ ክጥቀስ እውን የብሉን ኢለ እየ ዝኣምን። ምክንያቱ ነዛ ሰብ እዚኣ ንውልቃ ንምውሳዱ ንባዕሉ ሕቶ ምልክት እዩ ንዓይ። ሰላም ዝኸበርኩም ተኸታተልቲ ኤሪትሪያ ሚድያ ኔትወርክ ብሓፈሽኡ፣ ብፍሉይ ከኣ ተኸታተልቲ እዛ መደብ፣ ከምቲ ኣብ ዝተፈላለየ ኣጋጣሚ ብዝሓለፈ እነቕርቦ ወይ ዘቕርቦ ዝነበርኩ ትሕዝቶታት ዝተፈላለየ ኣብ ዙርያ ታሪኽ፣ ካብኡ ናብኡ ከኣ እዚ ዳሕረዋይ እዋን ናይ ብረታዊ ቃልስና ብኹሉ ሸነኹ፣ እቶም ዝወዓሉ ናይ ቀረባ ፍልጠት ዘለዎም፣ እቲ ናይ ሽዕኡ ተመክሮኦም ንወለዶ ክሓልፍ ዝኽእል ንሰነድ ዝኸውን ዘለዎም፣ በቲ ሰብኣዊ ሸነኹ፣ በቲ ናይ ሽዕኡ ትዕዝብቶም፣ ሓደ ይስነድ፣ ካልኣይ ከኣ ንወለዶታት ንኽሓልፍ ብዝብል ዕላማ፣ ኩሉ ኣኣብ ዘለዎ በብቲ ዝፈልጦ እንዳመለአ ንምህብታሙ፣ ጽባሕ ንግሆ ከኣ ከም ሓደ ምንጪ መወከሲ ንክኸውን ብዝዓለመ ዕላል እየ ዘካይድ ኣጋይሽ ዓዲመ። ንሎሚ ከኣ ከም ኣካልን መቐጸልታን ናይቲ ቅድሚ ሕጂ ዝግበር ዝነበረ ኣብ ታሪኽ ናይ ብረታዊ ቃልሲ፣ ካብ ገዳይም ተጋደልቲ ሓደ ጋሻ ሒዘልኩም መጽየ ኣለኹ። እቲ ዝርዝር ትሕዝትኡ ካብቲ ዕላልና ክትረኽብዎ ተስፋ እገብር። ጋሻና ገዲም ተጋዳላይ ተጋድሎ ሓርነት ኤርትራ እዩ። ኣብ ከባቢ ወርሒ ሕዳር መስከረም 73 ዓመተ ምህረት ናብ ተጋድሎ ሓርነት ተሰሊፉ። ብድሕሪኡ ኣብቲ ጉዕዞ ናይቲ ውድብ መጀመርያ ከም ሓኪም፣ ብድሕሪኡ ኣብ ኣሃዱ ሃንደሳ ጸኒሑ እውን ኣብቲ ወተሃደራዊ ኩነታት ክሳብ ዒራቕ ናይ ወተሃደራዊ ስልጠና ዕድል ካብ ዝረኸቡ ተጋደልቲ እዩ ነይሩ። ብድሕሪኡ እቲ ናይ ኲናት ተመክሮ ኣሎ። እዚ ብሓፈሽኡ፣ ብዝርዝሩ ብዕምቆት፣ በቲ ነዊሕ ዓመት ኮይኑ እዩ። ናይ 46 47 ዓመት ናብ 50 ዓመት ዝገማግም ተመክሮ እዩ። ግን ተመሊሱ ክዝክሮ፣ እቶም ካልኦት ኣብቲ ከባቢ ዝነበርኩም ትፈልጥዎ ከኣ ብመንገድኹም እንዳመላእኩም ሓደ ምልኣት ዘለዎ ስእሊ ክንሕዝ ተስፋ ይገብር። ግዜኹም ንዘይምሓዝ ብቐጥታ ናብቲ ዕላልና ክኣቱ። ጋሻና መን እዩ፣ እንታይ ይመስል ዝርዝር ተመክሮኡ፣ ክሳብ መወዳእታ ምሳና ሓቢርኩም ጸኒሕኩም ክትረኽብዎ ኢኹም። ብቐጥታ ናብ ዕላልና ክንኣቱ ደጊመ ንምክትታልኩም ኣዝየ የመስግን። ምርጫኹም ኮይና ምሳና ምህላውኩምን ንኹሉ እቲ ትገብርዎ ሱታፌ ብርእይቶ ብሓሳባት ምግላጽ ከኣ ደጊመ ደጊመ ደጋጊመ ብስመይን ብስም ኩሎም መሳርሕተይ ብዓቢኡ ከኣ ብስም ኤሪትሪያ ሚድያ ኔትወርክ ከመስግነኩም ፍቐዱለይ። ሰናይ ምክትታል። ሕራይ፣ ጋሻና ክሳዕ ሕጂ ሽምካ ካብ ኣነ ክብሎ ባዕልኻ ክትጠቕሶ ይሓይሽ ኢለ እየ ነጢረያ ከይደ። ጋሻና መን እዩ? ድሕረ ባይትኡ እንታይ ይመስል? ኣበይ ተወሊዱ? ኣበይ ዓብዩ? እቲ ናይ ስድርኡ ኩነታት፣ እቲ ናይ ህፃንነቱ እንታይ ይመስል? መድረኽ ንዓኻ እየ ክገድፎ። ንሕና ኩላትና ሰማዕቲ ኢና። ኤፍሬም ተወልደ ካሕሳይ ይበሃል። ኣስመራ ተወሊደ፣ ኣስመራ ዓብየ። ወዲ ተወልደ ፋርማቻ ይበሃል ኣዘራርባ። ኣተዓባብያ ከም ኩሉ ሓደ ኤርትራዊ ኣብ ኣስመራ ተወልደ ጽቡቕ ዓብየ ክበሃል ይከኣል። ሶ ብድሕሪ እዚ ኣነ ብንእስነተይ ቆልዓ ከለኹ ሓደ ብጻይ ዓብደላ መሓመድ ዓሊ ዝብልዎ ብዛዕባ ሰውራ ኤርትራ እዩ ዝዛረብ። ኣነ ድማ ዝፈልጥ ሸፋቱ ከም ዘለዉ ኣብዚ ሃገር እዚ፣ ነዞም ሸፋቱ ከጥፍኦም ከም ዘለኒ ቆልዓ ኮይነ ማለት እዩ እዚ። ሶ ግራጁዋሊ ግን ዓብደላ ንዓይ እናረዳእኒ ምስ ከደ፣ እዞም ዝሕነቑ ዝነበሩ ኣብ ዕዳጋ ሓሙስ ንዖም ርኤ፣ ኣሃ፣ እዚኦም ባጋ ናትና እዮም ኣብ ምባል ይኣቱ ማለት እዩ። ካብዚ ተበጊሱ እቲ ሃገራዊ ስምዒታት ይግንፍል ማለት እዩ። ሶ፣ ኣብዚ ግዜ እዚ ኣነ ኣብቲ ዝለዓለ ጥርዚ ናይ ሃገራዊ ስምዒት ሒዘ ምስ ገለገለ ኣባላት ተጋድሎ ሓርነት ከም ኣብነት ኣብርሃለይ ክፍለ፣ ኣማኑኤል ዑቕባይ፣ ኣብርሃም ዝበሃል፣ ኣምባቆም ተኽለ፣ እዚኣቶም ኣርባዕቲኦም ኣስመራ መጺኦም፣ ምሳይ ይራኸቡ ነይሮም ማለት እዩ። ይዝከረኒ ከማን፣ ወደይ፣ ኢንፋክት፣ 15 ዓመት ማኪና ድራይቪንግ ላይሰንስ ወሲደ ኣሎ። እቲ ድራይቪንግ ላይሰንስ፣ ሓንቲ መዓልቲ እውን፣ ንገለገለ ኣዛዊረ እየ። Which is 18 years ኢኻ ክትወስድ ዝግባእካ፣ ኣነ ግን ኣብቲ ግዜ እቲ ብግጅፈይ ብገብዝናይ ወሲደ። ሶ፣ እዚ ይመስል መባእታ ማለት እዩ። ልክዕ ከም ኩሉ ሓደ ተማሂረ ኮምቦኒ፣ ከምኡውን ሴንት ሜሪ፣ መደበር ኣስላሚያ ተማሂረ። ብድሕሪ እዚ ብ73 ምርጫይ ኮይኑ ንበረኻ ወፅየ፣ ኣማኑኤል ዑቕባይ ይወስደኒ ማለት እዩ። ሕራይ ኤፍሬም፣ ኣብዚ ስንዲት ታሪኽ ግን ቅድሚኡ፣ ቅድሚ እቲ ምስ በዓል ኣማኑኤል ዑቕባይ፣ ወዲ ዑቕባይ፣ ክሳብ ምስኦም ብመንገዶም ንሜዳ እቲ ምስላፍ ድሓር ዝመጸ ምዕባለ እንድዩ፣ ግን እቲ ቅድሚኡ ንኸምኡ ዓይነት ውሳነታት ንክትበጽሕ ዝደረኸካ ረቋሒታት እንታይ ነይሩ? እቲ ሽዑ ናይ ሽዑ ውዱዕ ኩነታት፣ እቲ ፖለቲካዊ፣ ማሕበራዊ፣ እቲ ናይ ቃልሲ፣ እቲ ወረ ናይ ሰውራ፣ ዋላ በቲ ናይ ሽዑ ብዕድመ እውን ንኡስ ንበር ደኣ እምበር፣ እንታይ እዮም እቶም ረቋሒታት? ስነ ኣእምራዊ ኣቃውማኻ ኣብ ምቕራጽሲ ቦታ ዝነበሮም ፍጻሜታት እንታይ ነይሮም? ኣብ ከባቢኻ እንታይ ትዕዘብ? ኣብ ቤት ትምህርትኹም እንታይ ኢኹም ተዕልሉ ነይርኩም? ምኽንያቱ እዚ ትብሎ ዘለኻ 73 ክትወጽእ ከለኻ ሽዑ ግዜ ዋላ ቀቅድሚኡ እዚ ናይ ሸበሮታት ነይሩ፣ ናይ ተምሃሮ ብዙሕ ነገር ስለ ዝነበረ፣ ነዚኦም ሽዑ ተመሊስካ ክትዝክሮም ሓደ ምልኣት ምሃበ እሞ ነቲ ዕላል ዝያዳ ቅድሚ ናብቲ ሜዳ ምኻድና ኢለ እየ። እዚ ናብዚ ከብጽሐኒ ዝኸኣለ መበገሲ እቲ ማሕነቕቲ ኣብ ዕዳጋ ሓሙስ ዝሪኦ ዝነበርኩ እዩ። ግራጁዋሊ ምሳይ ዴቨሎፕ ዝገበረ ስምዒታት ማለት እዩ። ሶ ብድሕሪ እዚ፣ እዚ ዝበልክዎ ዓብደላ ደይሊ ሬድዮ፣ ሶርያ እንታይ ትዛረብ፣ ዒራቕ እንታይ ትዛረብ ሪፖርት ህበኒ። ከምዚ ባጋ ኣለዎ እዮም ኣሕዋትና ገለ ኣብ ምባል ይኣቱ ማለት እዩ። እቲ መንፈስ በዚ እናተደፍአ፣ እናተደፍአ፣ ከምኡ እውን እቲ ዝግበር ዝነበረ ማእሰርቲ፣ ከምኡ እውን ተጋደልቲ መፂኦም ቅትለት ፍፅሙ፣ ገለ ፍፅሙ፣ ስለምንታይ ንዝብል እዚ ሕጂ ንዓይ ፅቡቕ ርድኢት ኮይኑ፣ ብዛዕባ ሃገረይ ንክሓስብ ደራኺ ሓይሊ ረኺበ ኮይኑኒ ማለት እዩ። ሶ እቶም ዝመፁ ዝነበሩ ድማ ኩሎም እዞም ዝጠቕሶም ዝፀናሕኩ፣ ምስቲ ዝነበረኒ ስራሕ ፋርማሲ ናይ ኣቦና ማለት እዩ። ሶ ኣብኡ እናተዛመድና እናተዋሓጥና በቲ ብትምህርቲ በቲ ስታይ ንኸይድ ነርና ማለት እዩ። ሶ እዚ እቲ መሰረታዊ ንዓይ ናብ ከምዚ ዘብቅዓኒ ማለት እዩ። ካልእ ብዙሕ ክትንተን ይከኣል እዩ፣ ግን ብሕፅር ዝበለ ውትወልኩ። ሬድዮታት ትሰምዑ ነርኩም፣ ወረታት ናይ ገድሊ ናይ በረኻ ወረ ጥራሕ ዘይኮነስ፣ ወላ ክሳብ ኣስመራን ከባቢኡን ወይ እውን ካብ ባርካ ካብ መትሓሲ ቀሪቡ እዩ ከበሳ ሽዑ ሰውራ ኣብዚ ንብሎ ዘለና እዋን። ደሓን በሲሉ ኣሎ ንበሎ። ከምቲ ክትጠቕሶ ዝጸናሕካ፣ ቀንዳቢ ወልደ ኸኣ ካብ ሽዑ እዋን ብታሪኽ ዝፍለጥ ፋርማሲታት ነይሩኩም፣ ሓንቲ ዕዳጋ ሓሙስ ተዘይተጋግየ፣ ሓንቲ ጎዳይ ፋርማሲ፣ ኪዳነ ምህረት ፋርማሲ፣ ገጠር ፋርማሲ። ሕጂ እዚ እውን ተመራጺ እዩ፣ ምኽንያቱ ንሶም እውን ንመን ምድቡ ኸኣ ከም ሓደ ረቋሒ እውን ስለ ዝነበረ፣ ዝኾነ ደሓን፣ ብመንገዲ መን ኢኻ ንፈለማ እዋን እቲ ስሩዕ ናይ መስመር ርክባት ናይ ምውዳብ መንገዲ ፈጢርካ? ኣብርሃም ኣበይ ከም ዘሎ ኣይፈልጥን እየ። ተሰዊኡ ክኸውን ይኽእል፣ ህሉ ክኸውን። ኣብርሃም ዝበሃል ሓደ ንፉዕ ናይ ከተማ ተንቀሳቐሳይ ነይሩ። ኣብርሃም መን ይበሃል? ሽሙ ክረኽቦ ኣይክእልን እየ። ደልየ እውን ክበጽሖ ኣይከኣልኩን። እሱ ኣተባቢዑኒ እዩ፣ ብዙሕ ሞቲቬት ገይሩኒ። ድሕሪኡ ናብ ኣምባቆም ተኽለ፣ ምስ ኣምባቆም ተኽለ ኣላልዩኒ ማለት እዩ። ኣምባቆም ተኽለ ጽቡቕ ንራኸብ፣ ጽቡቕ ንረዳዳእ፣ ዝኾነ ክግበር ዘለዎ፣ ክስራሕ ዘለዎ ይሕብረኒ፣ እቲ ዝሓበረኒ ድማ ይፍጽም ማለት እዩ። ብቐጻሊ ሽዑ በዓል ኣብርሃለ ክፍለ መጺኦም፣ ኣማኑኤል ዑቕባይ እውን መጺኦም ማለት እዩ። ምስቶም ዝነበሩ ከም በዓል ነጭ ሓጎስ ወይ ወይኒ ሓጎስ ብሓንሳብ ኮይና እቲ ዝተዋህበና ትእዛዝ ፈጸምቲ ነይርና ማለት እዩ። ብሓፈሽኡ እንዲኻ ትገልጾ ዘለኻ፣ እንታይ እዮም እቶም ትእዛዛት? እንታይ እዮም እቶም ስራሕ? እወ፣ እንታይ ንኣብነት ሕጂ ካብቲ ገለ ገለ ዝነበረ ብዛዕባ ሰባት መጽናዕቲ ምግባር እዩ። ስለዚ እቶም ገለ ገለ መጽናዕቲ ዝተገበረሎም ብመጽናዕቲ መሰረት እቲ ዝግብኦም ስጉምትታት ተኻይዱሎም። እቲ ሕጽር ዝበለ ማለት እዩ። ስለዚ ክንዩ እዚ ወረቓቕቲ ምዝርጋሕ ኣብ ተምሃሮታት፣ ኣብ ቤት ትምህርትታት ከምዚታት ይካየድ ነይሩ ማለት እዩ። ነንሕድሕድካ ውሽጢ ውሽጢ እውን ምውሃብ ነይሩ። ግን እቲ ቀንዲ ዓቢ ስራሕ ኢለ ዝጠመትክዎ ግን እቲ ሓበሬታ እዩ። እዚ ብመሰረት ሓበሬታ ድማ እቶም ገለ ገለ ተኣልዮም እዮም። ኣብዚ ሕጂ ንኽንደይ እዋን ሰሪሕካ ኣብ ከምዚኦም ዓይነት ንጥፈታት ቅድሚ እቲ ናይ ሜዳ ምውጻእ? ንኽገርመካ ካልኣይ ክፍሊ ከለኹ፣ ሳልሳይ ክፍሊ ከለኹ እዚ ስምዒታት እዚ ዝመጽእ። ንእሽተይ ቆልዓ ከለኹ፣ ምክንያቱ ቆልዓ ኮይነ ዝርእዮ ነይረ እቲ ፍጻሜታት። ስለዚ ግራጁዋሊ ምሳይ ዝዓበየ እዩ። ስለዚ ነዊሕ ግዜ እዩ ብሓጺሩ። ኦል ማይ ላይፍ ከም ማለት እዩ። እቲ 73 ደኣ ጀሚረ ቃልሲ ንምባል እንተዘይኮይኑ፣ እቲ ቅድሚኡ ዘሎ 4 5 ዓመት ድማ ኣክቲቭ ናይ ከተማ ኣሎ። እዚ ዝልካዕ ብሕጽር ዝበለ። ኦኬ፣ ብክንድኡ ነይሩ። ደሓር እታ ሜዳ ንክትወጽእ ዝደረኸት ምኽንያት እንታይ እያ? ንምንታይ ኣብ ከተማ ኮይንካ ክትቅጽሎ ዘይከኣልካ? ንእስነት፣ እቲ ጉብዝና፣ እቶም ብጾትካ ከማኻ ዝኣምሰሉ ዓጢቖም ክትርኢ ከለኻ ከምኦም ክትዓጥቕ ትደሊ። ብሕጽር ዝበለ ካልእ ናተይ ፕሮብለም ሽግር ዝበሃል ኣይነበረንን። ሓፈሻዊ ግን ህዝባዊ ሽግር ኣብ ስምዒተይ ይትንክፈኒ ነይሩ። ከም ውልቀ ግን ደሓን ነይሩ ክበሃል ከኣል እዩ። ስለዚ ከምቶም ብጾተይ በረኻ ወጺኦም ከተማ ኣትዮም ዝሰርሑ ዘለዉ ዋይ ኖት ከምኦም ኣይከውንን እዩ እቲ መሰረታዊ ነጥቢ። ሶ ገይረ እየ ድማ። ስለዚ ናብኣ ክንመጽእ፣ ናብ ኣወጻጽኣኹም መዓስ ብኸመይ ምስ በዓል መን ነይሩ? ኣወጻጽኣይ ኣማኑኤል ዑቕባይ እዩ ሒዙኒ ዝወጽእ። ኣማኑኤል ዑቕባይ ካብ ኣስመራ ፎቶሪኖ ናይ ኣውቶቡስ ሰንዓፈ እዩ ነይሩ። ሕጂ ንዓይ ሒዙ ዝኾነ መድሓኒት ዝቐረብክዎ ነይሩ፣ ታይፒንግ ዝኾነ ገንዘብ እውን ነይሩ እዩ። ግላዊ ስታይ እዚ፣ እዚ ተጻዒኑ ንደቀምሓረ ወሪዱ ማለት እዩ። ኣብርሃለ ክፍለ ይወስዶ ንሜዳ ማለት እዩ። ኣነ ብኣውቶቡስ ገይረ ትኽ ኢለ ሓልፍ፣ ብሰንዓፈ ይወጽእ ማለት እዩ። ስለዚ እታ ሜዳ ተባህለትኒስ ጎቦ ኮይና ጸኒሓትኒ ኣብቲ ምስ ወጻኹ። እወ፣ ሕጂ ደሓን እቲ ክንመጾ ኢና፣ እቲ ትጽቢት፣ እቲ ኣብ ኣእምሮኻ ተቐሪጹ ዝጸንሕ ስእሊ ኣሎ ቦትኡ። ሕጂ ብግዜ እንዳዓቀንናዮ ክንከይድ፣ እዚ ትብሎ ዘለኻ ሕጂ ከባቢ መዓስ እዩ ዝኸውን ዘሎ? 73 ሰፕተምበር ከባቢ። ሰፕተምበር፣ ኣብ መስከረም ገለ ከባቢ መወዳእቱ ገጽና ኢና ንብል ኣለና። ሽዑ ወጺኹም ንፈለማ እዋን ነቶም ብግዳም ትፈልጦም መጋድልትኻ ማለት እዩ፣ ብኣካል ትረኽቦም ኣለኻ። ከመይ ተቐቢሉካ እቲ ሃዋህው? በዓል መን መጀመርያ ረኺብካ? ኣበይ ቦታ? ሽዑ ምስ ወጻኹ በዓል ኣብርሃለ፣ ኣማኑኤል ኮማንደስ፣ ወዲ ዑቕባይ፣ ኖ፣ ወዲ ዑቕባይ ከኣ ጸኒሑ ወጺኡ። እዚ መን ትብሎ እዚ ዶክተር ፍጹም ፈለማ ዝወጻኹሉ ማለት እዩ። ሚካኤል ኮማንደስ። ሚካኤል ኮማንደስ። ሕጂ ባጋ እዚ ምስ ወጻኹ ሽዑ እዚ ሓድሽ ወልደገርጊሽ፣ ሓደ እውን ነይሩ ምስኡ ዝወፁ ነይሮም ሽዑ። ሕጂ ንፅባሒቱ እዚ ኢትዮጵያ ትወፅእ። ኢትዮጵያ ምስ ወፀት ንሕና ንሃድም። እቶም ዝከላኸሉ ሓደ ሽዱሽተ ሸውዓተ ዝኾኑ ኣብርሃለ ዘለዎ ንፀላኢ ይከላኸልዎ ማለት እዩ። በቃ እናኸድኩ ሽዑ ሓንቲ ታሪክ ዘላሃኒ፣ ጠፊአ ውዒለ፣ ንግሆ ሰዓት 9 ካብኦም ዝተፈለኹ ስጋብ ሰዓት 5 ጠፊአ ውዒለ ማለት እዩ። ዶክተር ፍጹም ቅድመይ ነይሩ፣ ቅድመይ ኣሎ ኢለ እናሰዓብክዎ ተኣልዩ በየን ከም ዝኸደ ጠፊኡኒ። ብድሕረይ ድማ መሓመድ ቁድዋ ነይሩ። መሓመድ ቁድዋ ድማ ተረኣኽዎ፣ መጻኒ ኣሎ እናበልኩ ድማ ሸተት ኢሉ ከይዱ። ኣነ ንውልቀይ ውዒለ ማለት እዩ። ስለዚ ሓንቲ ቃል ዝበለኒ ብርሃለ እንታይ ነይራ፣ እዚ ባሕሪ እዚ መሊኦም ኣለዉ ጀብሃ ስለ ዝበለኒ ስቕ ኢለ ጥራሕ ንባሕሪ ገጸ ይኸይድ ነይረ ማለት እዩ። እቲ መገዲ ጣል፣ ናይ ኣጣል መገዲ፣ ናይ ሰብ መገዲ መሲሉ ብኡ ገይረ እየ ዝኸይድ። ኣብ መጨረሻ ሓደ ጓሳ ረክብ ንኽወስደኒ ናብቲ ቦታ ሓቲተዮ፣ ናብቶም ብጾትና ሒዙኒ ውዒሉ ማለት እዩ። ሒዙኒ ውዒሉ ኣብ መጨረሻ ከባቢ ሰዓት 5 ቆልዓ ገይሩ ሰብ ገይሩ ይሰደኒ ናብ ኣገራ ማለት እዩ። ኣብኡ ንራኸብ ምስ መሓመድ ቁድዊ ኢና እሞ ሽሾ ክህቦ ይፍትን ነቲ ቆልዓ ይነጽጎ ማለት እዩ። መሓመድ ቁድዊ ፈትዊ ቁድዊ ኣብኡ ሽዑ ኻላስ ምስ ብጾተይ ተራኺበ ማለት እዩ። ኣብዚ ተራኺብና ወረበር። ሕጂ ብድሕሪኡ ኣነ ተዓሊመ ናብ ክፍሊ ሕክምና ይኸይድ ማለት እዩ። እዚ ካብቲ ዘጋጠመኒ ቅድሚኡ ስለ ዘሎ ግን ምናልባት ናባኻ ገድፎ። ክንምለሶ ምናልባት ኣብዛ ናይ ሽዑ ትወጻኻሉ እዋን ሓደ በዓል ስዉእ ሓድሽ ወልደጊዮርጊስ ዝወጹላ ግዜ እያ። ሽዑ እዮም ጸኒሖምኻ ማለት እቲ ግዜ ክዕቀን ከሎ ማለት እዩ። መስከረም ኣብኡታት እዮም ንሶም እውን። ሽዑ ሽሙ ደሓን ንዘይምጥቃሱ ሓደ ካብቶም ኣብኡ ዝነበሩ ኣባላት ኢዱ ሂቡ ምስ ሃበ ንኢትዮጵያ እሱ እዩ መሪሕዎ መጺኡ ኮማንደስ። እታ ትብላ ዘለኻ ሃድን ናይ ሽዓ እያ። ሽዑ ፋሕፋሕ ኮይኑ ገለ ኢልኩም፣ እስኹም ሽዑ ሓደሽቲ ተሰለፍቲ ኮይንኩም ብመንገዶም ቦታኹም ክትፈልጡ ንታዕሊም ንክትከዱ ኢኹም ንዖም ተሓዊስኩሞም እምበር ንሶም ክፍሊ ዕዮ ዜና ናይ ውደባ እዮም ነይሮም ኣብቲ ከባቢ። ስለዚ ምስኦም ጸኒሕካ ቅድሚ ታዕሊም ምኻድካ ግን ምናልባት ብገለ ሓበሬታ እውን ስለ ዘለኒ ኣብኡ ዘጋጠመ ሓደ ተረኽቦ ነይሩ። ብፍላይ ኣብ ኣጋራ ምስ ከድካ ክሳብ ንታዕሊም ምባልካስ ምስኦም ከለኻ እንታይ ነይሩ እቲ ተረኽቦ እቲ ኣጋጣሚ? ምኽንያቱ ይጠቓቐስ እዩ ገለ ወላ ሽምካ ከይተጠቕሶ እሞ ከምኡ ስለ ዝሰበልኩ እስቲ ዝርዝሩ ካባኻ ክረኽቦ እንተ እወ፣ ቁሩብ ምነጸርካለይ ዶ? እታ ዝረኸብካያ እሞ ካብኡ ተመርኪሰ ምእንቲ ክገልጽ ክበቅዕ። እወ፣ ንኣብነት ኣብ ዝተፈላለየ ኣጋጣሚ ናይ ስዉእ ዶክተር ፍጹም ገብረስላሰ ይጠቓቐስ እዩ ኣብ ታሪኽ፣ ካብቶም ዓበይቲ ሽም ዝገደፉ ወትሩ ንሕበነሎም ጀጋኑ እዩ። ግን እቲ መወዳእትኡ ፍሉጥ፣ ኣብ ዝተፈላለየ ኣጋጣሚ ነዊሕ እዋን ይዝረበሉ እዩ፣ ብዝተፈላለየ እቲ ናይ መወዳእታ ናይ ህይወቱ ፍጻመ ማለት እዩ። ሕጂ በዝን በትን ስለ ዝዝረብ ኣብታ ኢንሲደንስ ኣብታ ፍጻመ ከዓ ብኣካል ኣጋጣሚ ኔርካ ስለ ዝሰማዕኩ እየ እሞ ምናልባት ሽምካ ከይተጠቕሰ እውን ክዝረብ ሰሚዐ። ኣብ ዝገለ ኣጋጣሚ ሓደ ሰብ ኣሎ ኣብ ሽወደን እዩ ዝነብር፣ ንኤርትራ ይመላለስ እዩ፣ ግን ክሳብ ሕጂ ኣይተዘርበን ኣይተዛሪቡ ይፈልጥን እዩ ገለ ክብሉ ስለ ዝሰማዕኩ ብኡ እየ ክሓተካ ደልየ። ሓቂ እዩ። እቲ ናይ ዶክተር ፍጹም መስዋእቲ ኢንፋክት ኣብ ኢደይ ማለት እዩ ተሰዊኡ። እዚ እቲ ክውን እዩ። ቅድሚ ዝኣገረ ግን ነቶም ከምኡ ኢሎም ዝሓቱ ክምልሶ ዝደሊ ነጥቢ እንታይ እዩ? ምስ ትሓትት ኢኻ መልሲ ትረክብ። ከይተሓተትካ ግን መልሲ ትህብን ኢኻ። ስለዚ ብዛዕባ ዶክተር ፍጹም ዝሓተተኒ ሰብ ስለ ዘየለ ስቕ ኢለ ጸኒሐ ማለት እዩ። ስለዚ ሕጂ ይሕተት ኣለኹ፣ ሕጂ ድማ ምልስ ኣለኹ ማለት እዩ። ስለዚ ዶክተር ፍጹም ኣብቲ ሰዓታት እቲ ካብታ ኲናት እቲኣ ምስ መገዲ ቀይሩ ምስ ከደ ንክልተ ሰለስተ እውን ዝኸውን ርሒቑና ጸኒሑ። ከምኡ እውን ኩሉ ቆድዋ እውን ከምኡ። ሕጂ ኣብኡ እቶም ዝነበርና ተኣኻኺብና ማለት እዩ። ባጋ ኣብኡ ምስ ጸናሕና ሽዑ ዶክተር ፍጹም ይመጽእ፣ ካብቲ ዝነበሮ ማለት እዩ። ካብቲ ከይድዎ ዝነበረ ተመሊሱ ይመጻና። ኮፍ ኢልና እንከለና ከቢብና፣ ኣነ ከም መጠን ንእሽተይ መንእሰይ ርእሰይ እናሓዘ፣ "ከመይ ይሰማዓካ ዘሎ እዚ በረኻ?" ይብለኒ ማለት እዩ። ኣነ ድማ ኦፍ ኮርስ ምስ ሓደ መራሒ ዘለኹ ተጸጊዐ ከም ንእሽተይ ቆልዓ ደስታ ስማዓኒ ነይሩ። በጋ እቲ ጉዳይ ሃንደበት ዝኾነ ነገር እዩ። ብዝኾነ ይኹን መለክዒ ሽዑ ኣይተምሃርኩን፣ ሕጂ ግን ተማሂረ እኹል ወታደራዊ ትምህርቲ ዘለኒ ሰብ እየ። ስለዚ ንዕኡ ንኽገልጽ ብብቕዓት እየ ክምልስ ማለት እዩ። ስለዚ ኣብቲ እዋን እቲ ዝተፈጸመ ቀዳማይ ነገር፣ ኣብርሃለ ንዶክተር ፍጹም ክቐትሎ እንተዝደሊ ኣብ መንጎ 10፣ 15 ሰባት ረእዩኒ እናበለ ኣይገብሮን እዩ። እንተ ደኣ ከምኡ ዝሓስብ ሰብ ኣልዩ ማለት እየ። እዚ እቲ ሓደ እዩ። እቲ ካልኣይ ነገር ድማ እታ ሽጉጥ ምሳይ እያ ነይራ። ሰባር ሽጉጥ ኣብ ዘንቢል ተታሒዛ ዝመጸት እያ። ተሰከማ ተባሂለ ነታ ዘንቢል ሂቦምኒ። ዶክተር ፍጹም ምስ መጸ ሽዑ፣ "እታ ሽጉጥ ስዕር ሪኹማ ዶ?" ይብል። ሰባር ምዃና፣ ጥዕይቲ ምዃና ኣይፈልጥን እየ። እታ ዘንቢል መጺኣ ኣላ። በጋ ኣበይ ኣላ፣ ከበይ ኣላ ክበሃል፣ ኣነ ከይደ የምጻ። ኣነ ኣነ ኢሎም ማናጠሉላ ንኸዕርዩዋ። ኣነ ኣብርሃለ ይርከባ፣ ፋሕፋሕ ኣቢሉ የዕርያ። ሕጂ እዛ ብረት እዚኣ፣ እዛ ሽጉጥ እዚኣ ኣበይ ኣላ በሃላይ ዶክተር ፍጹም እዩ። ሕጂ ክልተ ሪዝንስ ንኣብርሃለ ነጻ ዝገብሮ ኣቐሚጠ ኣለኹ ማለት እዩ። ቀዳመይቲ፣ ኣብርሃለ ቅድሚ ረእዩኒ ይገብርን እዩ፣ እንድሕር ገብር ኮይኑ ማለት እየ። እታ ካልኣይቲ ድማ እዛ ሽጉጥ ኣበይ ኣላ በሃላይ ዶክተር ፍጹም እዩ። ሳልሰይቲ ድማ ምስ ተዓረየት ካዝና ኣእቲኻ እንዶ ፈትና ዝበሎ ዶክተር ፍጹም እዩ። ሕጂ እታ ካዝና ምስ ኣእተዋ፣ ሕጂ እዚኣ እታ ካዝና ኣእትዩ ነቲ ጠያይት ከም ዝወፅእ ይገብሮ ነይሩ ማለት እዩ። ምዕማር፣ ዘይምዕማር ማለት እዩ። እናዓመርካ ዝተወፀ ነቲ ጥይት። ሕጂ ምውፃእ 10 እንድሕር ትሕዝ ነይራ ኮይና እታ ሽጉጥ፣ ካብዘን 10 እዚአን 10 ድምፂ ሰሚዕና ንሕና ኩልና። ጸልማት ስለ ዝነበረ እቲ ዝወፅእ ትሪኦ ኣይትሪኦን እንድዩ። ዝኾነ ኮይኑ ግን ድምፂ ስጋብ ዝሰማዕኻ ዝወፀ ጌርካ ኢኻ ትወስዶ። ሕጂ እተን ትሽዓተ ወፅየን ሓንቲ ትተርፍ። መብዛሕትኡ ግዜ ስጋብ ሕጂ ዘስተውዓልኩሉ ሓንቲ ኣትያ ጸኒሓ ዝብል ቃል ጥራሕ ኢኻ ትሰምዕ። ከመይ ኢላ ትኣቱ ንዝብል ግን መልሲ ክህልዎ ኣለዎ። ስለዚ እንታይ እዩ ኣብ ክትዕምር ከለኻ ሕጂ እታ ፍርቂ ምዕማር ዘምጻታ ሳዕቤን እያ። ካብዘን ኩለን ሓንቲ ፍርቂ ስለ እተዓመረት ተመሊሳ ኣላ። ስለዚ እዛ ዝተመልሰት እሳ እታ ጣጣ ገይራ ዘላ። ሕጂ ኣብኣ ስለ ዝጸንሐት ኣይኮነትን። እታ ካዝና እኮ ከም ዘላ ንፈልጥ ኣለና። እታ ካዝና ሒዛ እያ ጸኒሓ። እቲ ኸፈትና ክብል እኮ ሒዛ እያ፣ መሊኣ ድያ ወላ መሊእዋ ድዩ ወላ ኣይመልኣን ብዘየገድስ ሒዛ እያ ጸኒሓ። እተን ዝሓዛ ሽዑ ኣንጢሩ ኣንጢሩ ውፅእወን። ሕጂ ኣንጢሩ ምስ ኣውፀን ሓንቲ ግን ተመሊሳ። ፍርቂ ምዕማር ኮይና። ፍርቂ ምዕማር ኩሉ ሻዕ ይምለስ እዩ። ሙሉእ ምዕማር ተኾይኑ ትስሕቦ ፈቕ ኢሉ ወፅእ። ስለዚ በዚ መልክዕ እዚ ትጸንሕ እሞኒ ሽዑ ኣብርሃለ ነዛ ሽጉጥ እዚኣ ናብ መሬት ኣጠሚቱ ይትኩሳ። ናብ መሬት ኣጠሚቱ ምስ ተኮሳ የብላን ዝብል ስምዒት እንድሕር ኣልዩካ ስኢልካ ከምዚ መፃወቲ ናይ ቆልዑ ስኢልካ ትትኩሳ። ስለዚ እንድሕር ጥይት ኣልይዋ ትምንዝዓካ እያ። ኣነ ብናተይ ርድኢት ልክዕ ኣብቲ መሬት ኣብቲ ተንኮበት ራፕቸርድ ዝኾነ ቁርብ ዝተሃርመ ነይሩ እዩ፣ ከምዚ ጭሕጋር። እቲ ስታይ ሕጂ እንታይ እዩ፣ እቶም መርመርቲ፣ እቶም ናይ ሴኪሪቲ ሰባት እሶም ዝያዳ እንታይ ምዃኑ ኣረጋጊጾም ክኾኑ ይኽእሉ እዮም። እታ ምህራም ግን ንታሕቲ ምስ ጠመታት መንዚዓቶ ሃሪማ ክትከውን ትኽእል እያ። ሕጂ ኣብ ጸጋማይቲ ኣፍ ልቡ ትህረም። ሕጂ በቃ ሽዓ ዝገበራ ዶክተር ፍጹም ዘሊሉ ከምዚ ኣነ ዝተሃረምኩ ገይሩ ወሲድዎ ኮይኑ ዝስምዓኒ፣ ዓይኑ ፈጠጥ ኢሉ ጠሚቱኒ። ሕጂ ምስ ረኣኽዎ ኣነ ተሃሪመ ኢለ ነብሰይ ክፍትሽ ጀሚረ። ኣነ ተሃሪመ ዝኸውን ኢለ ትረኣኽዎ፣ እሱ ደቂሱ ወዲቑ። ሽዑ ዝተዛረቦ ተልዩ ዶክተር ፍጹም ዝብል ድምፂ ጥራሕ እዩ። እዚኣ እታ ሽዑ ዝገበራ ማለት እዩ። ተሃሪመ እባ ዝበለ መምህር ሰሎሞን ዝብሎ እዩ ተሃሪመ ዝበለ። ሕጂ ምስቲ ነዊሕ ግዜ እቲ ታሪክ ክፈላለ ይኽእል እዩ። ሕጂ እዚ መምህር ሰሎሞን ዓይኑ ይህረም። እታ መሃረምቲ ማዕረ ክንዲ ምንታይ ከም ዝነበረት ኣይረኣኽዋን። እዚ ድምፂ ግን ሰሚዐ ዓይኑ ከም ተሃርመ፣ እንተ ብሓዊ፣ እንተ በቲ ቅልሃ፣ እንተ በቲ ጅላጥ ናይቲ ቅልሃ ክኸውን ይኽእል እዩ። ድሕሪኡ ይረኣኽዎን። ንሕና ንትምህርቲ ከድና ገለገለ እዩ። ሕጂ በጋ ኣብዚ ሰዓት እዚ ክንደይ ነርና? ካብ 10 ስጋብ 15 ንኸውን ኢና። ብድሕሪ እዚ ባጋ ኣነ እዘን ሰለስተ ነጥቢ በዚአን ጠሚተ ንኣብርሃለ ብኽፋእ ከም ዘይገበሮ ብ100% ኣረጋጊፀ። እቲ ክንኡ ዝኸይድ ድማ እንታይ እዩ? ምናልባት ሽዑ ብዙሕ ዝተፈላለየ ዝተጋራጨወ ኣበሃህላታት ነይሩ እዩ። ወገን ህዝባዊ ግንባር ዝመፅእ ስለምንታይ ተቐቲሉ ዶ ገለ ዶ ገለ ዶ፣ ደጋፋይ ዶ ተቃዋማይ ዶ እናተባሃለ ዝዝረብ፣ ባዕልኻ ተምፅኦ ፋንታሲ እውን ተሓዊሱ ይዝረብ ነይሩ እዩ። ሕጂ በጋ እንታይ ይግበር ሽዑ? ኣብርሃለ ይእሰር። ሰለስተ ሰባት ንምስክር ንባርካ ንፅዋዕ። ኣነ ኤፍሬም ተወልደ፣ ኣማኑኤል ዕቑባይ፣ ሚካኤል ተስፋማርያም ኮማንድስ። ሰለስቴና እናኸድና ከለና ኣብ መሬት ዓጋምቡስታ ምስ በጻሕና ኣሕመድ ናስርን መሓሙድ ዓፋ ዝብልዎ እዚኦም ክልተ ይመፁና፣ ደው የብሉና። ሕጂ ደው የብሉና። እቲ ንሕና መስኪርናዮ ዘለና ወረቐት ንዕኡ ፎሎ ኣፕ ገብሮ፣ እቲ ካልእ ኢንፎርሜሽን ዘለዎም በቲ ናይ ጸጥታ መሓውር ንዕኡ ሪኦም ንዓና ኣብ ቦታኹም ተመለሱ ይብሉና። እቲ ፕሮሰስ ባዕሎም ሒዞሞ ማለት እዩ። ፋይናሊ ንኣብርሃለ ነጻ ይብልዎ። ዳሕራይ ኣብርሃለ ድማ ኣብቲ እዋን እቲ ነቲ ናይ ፍጹም ስራሕ ከሰላስል ይኽእል ተባሂሉ እቲ ስራሕ ኣብ ምቕጻል ኣትዩ ማለት እዩ። እዚ እቲ ዝበጻሕክዎ ማለት እዩ። ስለዚ ዝያዳ ሕቶ ተሊካ። እዋ፣ ሕጂ ምናልባት ክልተ ሕቶ ድየን ክህልዋ። ሓደ እታ ስእላዊ እንተትገብራ ክቕረጽ ምደለኹ። ኣብ ስእላዊ ሓደ ኣብ ገለ ኣጋጣሚ ይዛረቡሉ እዮም፣ ዋላ እውን ተዛሪቦምሉ እዮም። ንስኻ ልክዕ ኣብኣ ዝነበርካ ኢኻ፣ ከምዛ ክትጠቕሳ ዝጸናሕካ። ዋላ ይጠቓቐስ ነይሩ እዩ፣ ስምካ ከይተጠቕሰስ ሓደ ሰብ ሳምባዲ ኣሎ ይበሃል ስለ ዝነበርካ፣ ብዕድል እውን ወጺኻ ትዛረበሉ ኣለኻ። ሕጂ ልክዕ እታ ኣብታ እዋን እቲኣ ትጠቕሰለይ ከለኻ፣ ኤፍሬም፣ ዶክተር፣ ኣብርሃለይ፣ ጀነራል፣ ካልእ መን ክንውስኽ ንኽእል ኣስማት? ምኽንያቱ ገባር እውን ነይሮም እንድዮም። ካብቶም ንዖም ደሓን ዝነበሩ ክትዝክሮም ኣይትኽእልን ኢኻ። ወፍታ ኣታ ሸዓፍታ ደንበ ኣታ ሸዓፍታ። ሓዊ ኣጒድኩም ሕጂ ዝነበርኩም ኣጋጣሚ። ዑመር ኢብራሂም መስለኒ። ኢብራሂም ደብራ ዝብልዎ፣ ኣካደር ዝብልዎ ነይሩ፣ መምህር ሰለሙን፣ ኣነ፣ ሓደሽቲ ዝመጻና ሰባት ድማ። እቶም ሓደሽቲ በዓል መን ትዝክር? ዶክተር ፍጹም ኣብርሃለ። ኣብዚ ሕጂ ይጽገመኒ ስዒዶ ዝበሃል ወዲ ዓዲ ኣብ ሳዑዲ ዓረብ ኣለዉ ይበሃል፣ ተለኣኣኻይ ዝነበረ እዩ። እዚኣቶም ካብቶም ዝነበሩ ኣነ ዝዝክሮም ማለት እዩ። ሕጂ ኣብቶም ሓደስቲ ዝነበርና ነይሮም ድዮም ኣይነበሩን ምርግጋጽ ስለ ዝጸገመኒ እምበር ምሳይ ዝተምሃሩ ዝዝክሮም ኣለዉ። ግን ኣብታ ኮንዲሽን ኣብታ ኩነት እቲኣስ ነይሮም ድዮም? እዚኣ ስለ ዘየብላ ዘይዝክራ ክሰግራ መረጽ ማለት እዩ። ሕጂ እቲ ፍጻሜ ግን ከም ዝብለካ ኣብርሃለ ክፍለ ኣብዚ ኣሎ፣ ኢብራሂም ጠዊል ኣብዚ፣ ዑመር ኢብራሂም፣ መምህር ሰለሙን፣ ኢብራሂም ደብራ፣ ካድር፣ ገለ ከምዚ ኢልና ከቢብና ኢና ዘለና። ዶክተር ፍጹም ኣብዚ፣ ኣነ ኣብዚ፣ ስዒዶ በዛ ድሕረ፣ ሚካኤል ተስፋማርያም፣ ሚካኤል ኮማንዶስ ማለት እየ፣ ወዲ ዕቑባይ። እዚኦም ኮፍ ኢልና ኣለና ብሓንሳብ ማለት እዩ። እቲ ሓዊ ብድሕሬና ነይሩ። ተገይራ እታ ስታይ ተዓርያ እታ ብረት፣ ሽዑ እቲ ፍጻሜ ተፈጺሙ። እዚ ሕጂ ብዝኾነ ይኹን መለክዒ ጠሚትናዮ ብሃንደበት ዝኾነ ነገር ጥራሕ እዩ። ምናልባት ክንብል ንኽእል፣ ስለምንታይ ሽዑ ዘይተቓጽዐ ወታደራዊ ኣገባብ ጥሒሱ ንዝብል ኣምር ክህሉ ይኽእል እንድዩ። እንተኾነ ግን ኣብቲ እዋን እቲ፣ እቲ ሓይሊ ናይቲ ሰውራ ንእሽተይ ነይሩ። ከምዚ ሕጂ ሰፊሕዎ ዘሎ ኣይነበረን። ስለዚ ሓደ ጠፊኡካስ ካልኣይ ክተጥፍእ ሓጋዚ ኣይነበረን ንባዕሉ። ክትቀጽዕ ኢልካ እውን ክትሓስብ እውን ክድርቶ ይኽእል እዩ። እቲ መቕጻዕቲ ግን ኣይተቐጽዐን ማለት ኣይኮነን። ስለ ዝነኣሰ፣ ስለ ዘበለ ኢልካ ክትገልጾ ትኽእል ኢኻ። እምበር ድሕሪ ማእሰርቲ ልዕሊኡ ዝኸይድ ነገር የለን። ድሕሪ ብዘይ ፍልጠት ዝተገብረ ኮይኑ ድማ እቲ ተወሰነ ተወሲኑ ማለት እዩ። ሕጂ ድሕሪኣ እቲ ድሕሪታ እታ ሓደጋ ናይ ስዉእ ዶክተር ፍጹም እቲ ሽዑ ዋዕዋዕ ኮይኑ እቲ ናይ ቀብሪ ኩነታት እቲ ካልእ ክሳብቲ ንምስክር ክትምስክሩ ተባሂልኩም ካብቶም ኣብኡ ዝነበርኩም እቶም ሰለስተ ክትጠቕሶም ዝጸናሕካ ሰባት ትኸዱስ እቲ ሃዋሁ እቲ ዛት እንተትገልጾ ጽቡቕ ነይሩ። እቲ ምርጫ ምናልባት ንሰለስቴና መምረፂኦም ምኽንያት ክህልዎም ይኽእል እዩ። ሓደ ካብቲ ምኽንያት ድማ ካልእ መልክዕ ዝሓዘለ ከይመስል ተባሂሉ ዝተመርፀ ክኸውን ይኽእል እዩ። ሕጂ ኣብርሃለ ፈጻማይ፣ ስለዚ እቶም መስከርቲ ድማ ነብርሃለ ነጻ ድዮም ክገብርዎ ዋላ ከወንጅልዎ ንዑ ዝመስሉ ሰባት መሪጾም ማለት እዩ። ምናልባት ንዑ ዘይመስሉ ብእምነት ገለመለ ዝተመርኮሰ ሰባት ተነይሮም ግን ምናልባት እቲ ሰብ ብትኽክል ዶ ይወስዶ ክኸውን ኣይወስዶን ንዝብል ኣምር ንመመለሲ ኢሉ ዝተገብረ ኮይኑ ይስምዓኒ። ስለዚ እቲ ምርጫ ብበዓል ማሕሙድ ቁድዋ ዝተፈጸመ እዩ። እቲ ካልእ ግን ሓንቲ እቶም ካልእ ዝነበሩ ዓበይቲ ልዕሊኡ ዝኸይድሲ ስታይ የለን። ዋላ እቲ ዓበይቲ ዓዲ ነይሮም ዶ ገለ ብዙሕ ኩሉ ተጋዳላይ ኮይኑ ይስምዓካ ኣብቲ ግዜ እቲ። እታ ገዛ ዝነበርናላ ነይርና ኢና፣ እቶም ገዛ ነይሮም እዮም። ካልእ ግን ብዙሕ ዋዕዋዕ ዝበለ ነገር ኣይነበረን። ብድሕሪኡ ድሕሪ እታ ምሸት፣ እቲ ምሸት እንዲ ዝኸውን ዘሎ እዚ ብድሕሪኡ ናበይ ብውልቅኻ በታ ናትካ ዓይኒ ጥራሕ? ሽዑ ድሕሪ ፍጻሜ ኣነ ንኣብርሃለ ምስኡ ኮፍ ኢለ ናቱ ስለ ዝሓዘነ ወይ ድማ ሕማቕ ስለ እተሰምዖ ሕማቕ ንኸይፍጽም ኣብ ነብሱ ዝብል ጥርጣሬታት እውን ነይሩና እዩ ኩልና። ሕጂ ኮፍ ኢለ ነዊሕ ኮፍ ኢለ ሽዑ ኪድ ደቅስ ይብለኒ ማለት እዩ። ምስ ነውሐ ኣብ ምድቃስ ይኣቱ ማለት እዩ። ኣብኡ ሓዲርና ዶክተር ፍጹም ንጽባሒቱ ሰዓት 10፣ 11 ኣቢሉ ኣብ መቓብር ንወስዶ። ካብቲ ኣጋራ፣ ካብታ ህድሞስ ናይ 200 ሜትሮ፣ 300፣ 200 ሜትሮ እያ ዝኾነት። ኣብኡ ንደፍኖ ማለት እዩ። እዚኣ እታ ስታይ ተወዲኣ ማለት እዩ። ስለዚ ንዝኾነ ይኹን ኣብ ወፃኢ ዘሎ ድዩ ኣብ ውሽጢ ዘሎ ድዩ ብዛዕባ ናይ ዶክተር ፍጹም ኣብ ልዕሊ ኣብርሃለ ዘለዎም ርእይቶ ብናተይ ርድኢት እቶም ኮነ ኢሉ እዩ ቀቲሉ ኢሎም ዝብሉ ኣነ ኣይረኣየንን እዩ። ኮነ ኢሉ ቀቲሉ ኢለ ኣይምስክርን እየ። እታ ብግብሪ ዝረኣኽዋ ሰለስተ ነጥቢ ኮፍ ስለ ዘበልኩ፣ which is እተን ክልተ ነጥቢ ናይ ዶክተር ፍጹም ጽውዒት እየን። ኣበየላ በሃላይ፣ ፈትንዋ በሃላይ፣ እዘን ክልቲአን እዚአን። እታ ሳልሰይቲ ግን ናይ ኩሉ ሓደ ኤርትራዊ ግምት ክኸውን ዝኽእል እዩ። ክሰርቕ ዝደለየ ረአዩኒ እናበለ ኣይሰርቕን እዩ። ክቐትል ዝደለየ ረአዩኒ እናበለ ኣይቀትል እዩ። ምክንያቱ ክቕተል እዩ። ስለዚ ኣብርሃለ ድማ ኣይመስለንን እዚ ፍጻሜ እዚ ብኸምኡ ኢሉ ፈጺምዎ ኢለስ ኣይኣምንን እየ። እዚ ናተይ ምስክርነት እዩ። ሕጂ ምናልባት ካብዚኣ ንላዕሊ ብዙሕ እውን ሰኔን ከዓ ሓድሽ ተጋዳላይ ኢኻ። እዚ በቲ ድሓር ኣብ ጉዕዞ ዘዋህለልካዮ መረዳእታን ፍልጠትን ኢኻ ትገልጾ ዘለኻ እምበር ሽዑ እውን ሓድሽ እዩ ኩሉ ነገር ሓድሽ ንዓኻ። ነገር እዩ፣ ያ። ግን እቶም ኣብቲ ከባቢ ዋላ ልክዕ ኣብዛ ናትካ ትፍሉይነታ ኣብ ኢድካ እዩ ዓሪፉ ዶክተር ፍጹም። Absolutely. ስለ ዝኾነት እያ እታ ፍሉይነታ እምበር ኣብቲ ከባቢ ርሕቕ ኢሎም ዝነበሩ ሽዑ ዝመፁ ዘለውን ዘየለውን ነይሮም እንድዮም። ገሊኦም እውን ዝተዛረቡ ኣለዉ። ካብዚ ናትካ ዝተፈለየ ርእይቶ የለን። እቲ ካልእ ዝዛረብ ዘሎ ንናቱ ሕሳባት እንተኾይኑ ናቱ ጉዳይ እዩ ማለት እዩ። ሕጂ ድሓን ብኣ ንወዳእ እያ። ብድሕሪኡ እዚ ኩነታት ተወዲኡ ሓድሽ ተጋዳላይ ኮንካ ክሳብ ታዕሊም ትኸይድ መጻንሒ ምስኦም ከለኻ ከምዚ ተረኽቦ ኣጋጢሙ ተዓዚብካ። ብድሕሪኡ ጉዕዞኻ ከመይ ቀጺሉ ናይ ታዕሊም ገጹ? እወ፣ ኣነ ተዓሊመ፣ ከም ኩሉ ሓደ ተዓላማይ ቆሎ እናበላዕኹ ኣብቲ ግዜ እቲ ኣብቲ ሩባታት ናይ ናበገደ፣ ሩባ ሓዳስ፣ ኣብታት ተዓሊምና ወዲና ሽዑ መመደብና ሒዝና ማለት እዩ። ኣነ ክፍሊ ሕክምና ተመዲበ ማለት እዩ። ኣብቲ ክፍሊ ሕክምና ኣገልግሎተይ እናሃብኩ ጸኒሐ። ተዓሊም ዳርጋ ካብ ሓንቲ ጋንታ ኣይንበዝሕን ኢና። ናቱ ዋሕዲ ነይሩ እንዲ ብዙሕ ኣስታይ ኣይነበረን። ሕጂ ምስ ተዓለምና፣ እንደ ሞ ኣብ ኣዋርሕ ኢኻ ክትጽብጽቦ፣ ወርሒ ክልተ ወርሒ እዩ፣ ብዙሕ ኣስታይ ኣይኮነን። ዳሕራይ ኣብቲ ዘለኻዮ ጋንታ ድዩ ገለ ኣብኡ ኸዓ እቲ ኤክስፐሪንስ እናዋህለልካ ትኸይድ። መሰረታዊ ግን ጋማን ወደስማን ገለ ከምዚታት ዝዓይነቱ እቲ ትምህርቲ ብረት ከመይ ጌርካ ትኩስ ፕራይመሪ ዝኾነ ይወሃበካ። ሽዑ እቲ ካልእ ኣብ ጉዕዞኻ ኸዓ እናጠናኸርካዮ ትኸይድ። ዋላ ንባዕሉ ሲ እቲ ጎቦ ይኸብደኒ ነይሩ። እቲ ጎቦ እውን ኣብኡ እየ ፈሊጠዮ። ምክንያቱ እዛ ናይ ሓዝሓዝ ጎቦ ፈሊጠ እየ ወፂአ። ካብ ዕዳጋ ሓሙስ ናሳሕ እዚኣ እታ ዝዓበየት ጎቦ። እዚኣ እታ ጎቦ ዝፈልጣ። ስለዚ ሲ፣ ምስ ወፃኹ ተመኪረሉ ማለት እዩ። ዋላ፣ ገለ ገለ ጎቦታት ከቢድ ነይሩ እውን ንዓይ። ግን ድሕሪ ሽዱሽተ ወርሒ ግን I was very ክስታይ፣ ንፉዕ ሰብ ነይረ ክብል እኽእል ብነብሰይ። ጽቡቕ፣ ደሓን እታ ናይ ታዕሊም ሩቲን ስለ ዝኾነ ክንድኡ፣ ውሑዳት እዩ ኸዓ ሽዑ ንዛረብ ዘለና መወዳእታ 73 እዩ። ኣብቲ ፈለማ 74፣ ኣብቲ ናይ ሕክምና ኣሃዱ ኢኻ ትምደብ ዘለኻ። እቲ ናይ ወዲ ፋርማሲስት ምዃን ድዩ ደኾን ሓጊዙ ኸውን? እሱ እዩ። ትውዕል ነርካ ዲኻ ኣብቲ እዋ። ተምሃራይ ንእሽተይ ኮንካ? እውዕል ትወግእ ነይረ። ገለ ኣንፈታት ነይሩካ? ኣብሶሉት፣ እዋ። ነይሩ፣ መርፍእ ምውጋእ ነይሩ። ፕራይመሪ እዚ ናይ እንታይ ትብሎ እዚ ናይ ሬድ ክሮስ ስራሕሲ ኣጻፊፈ ክእሎ እየ። ነቲ ሰውራ ዝኾን ስቕፉል ኣሎ። ብዛዕባ ሕክምና ድማ፣ ብዛዕባ ፈውሲ ድማ፣ እቲ ፋርማቻና ዘሎ እንድሕር ፈሊጠ እየ፣ ኣብቲ በረኻ ዝነበረ ድማ ካብ ሓሙሽተ ዘይበዝሕ ዓይነት ፈውሲ እየን። ስለዚ ነዚአን ድማ እተን ፕራይመሪ ዝኾና ንህዝብና ዘድልዮ ስለ ዝኾና ተራ ፍልጠት እየን። እዚ እቲ ስለዚ ኣበይ ተመዲብካ ሽዑ? እቲ ናይ ሽዑ ኣነ ሕክምና? ኣብ ናይ ኣኩሎግዛይ ክሊኒክ ሆስፒታል ኢና ንብላ፣ ኣብኡ ተመዲበ ማለት እዩ። ኣብቲ እዋን እቲ ምሳይ ዝነበሩ ንኣብነት ሕጂ ዓሊ ዝብሎ እዩ እቲ ሓላፊና፣ ዑመር እውን ዝብሎ ነይሩ ሓላፊና። በዓል ኣለም መስፉን ምሳየን ነይረን፣ መድህን፣ ኣለም ለማን መዝገበን እዚኦም ከም ጥዕና ስለ ዝሰኣኑ ኣብኡ ምሳይ ነይሮም ከም ተሓከምቲ። ኣለምን መድህንን ግን ከም ኣካላት ናይቲ መስሪያ ቤት እየን። መድህን ገብረእግዚኣብሄር ማለት ድዩ? እወ፣ መድህን ገብረእግዚኣብሄር። እዚአን ተን ቀዳሞት ተጋደልቲ እየን፣ ጌጋ ኣብ ተጋድሎ ሓርነት ማለት ብዘይካ ተን ናይ ስሳታት ዝፍለጥ ኣብ ታሪኽ፣ ሽዑ ግን እሰን እየን ዝኾና ዘለዋ። ኣብሶሉት የስ። ሕጂ ኤኒሃው ኣብኡ ጸኒሕና ማለት እዩ፣ ንቃለስ ነርና። ብዝኾነ ምኽንያት ኣነ ካብቲ ቦታ ከም ዝእለ ተገይረ፣ ንባርካ ተመዲበ ማለት እዩ። ኣበይ ነይሩ ቦታኹም? ኣብዚ ናይ ሸነኽ ሽዑ ምምሕዳር ቁጽሪ 10 እንድዩ ዝበሃል ነይሩ? ብሸነኽ ሕጃሕጅ ዝብልዎ ከባብታት እዩ። ቤን? ሕጃሕጅ። ቤን ሸነኽ? ሕጃሕጅ፣ እታ ጎቦ ጥራሕ ክብለካ፣ መን እያ እታ ጎቦ? እቲ ኣኩሎግዛይ ኮይኑሲ ብሸነኽ ርቡ ሓዳስ ኢልካ ናብ ኣገደ ኣብኡታት እዩ። ሕጂ እታ ሕጃሕጅ ማይ ትፈስስ ዓይነት እያ። ምናልባት እንታይ ትርጉማ ኣይፈልጣን እየ። ሕጃሕጅ ከምዚ ጃሕጃሕ ምባል ከይከውን ምናልባት ኣብኡ ነይሩ እቲ ክሊኒክ። ሕጂ ዝኾነ ዘየረዳድእ ነይሩኒ፣ ዘይነበረኒ ኣይኮነን ኣብቲ ሕክምና። እቲ ሓደ ምኽንያት ድማ እቲ ናይቲ ሕክምና ሓላፊ ዝነበረ ይመስለኒ፣ እንተዘይተጋግየ ዓሊ እዩ ሽሙ፣ ዋላ I don't know፣ ባርያዊ እዩ። እዚ ንኣለም መስፍን ይወስዳ ነይሩ። ከምዚ ክንሕክም እናበለ ይወስዳ። ሕጂ እዚ ኣነ ይቃወሞ ነይረ። ስለምንታይ ንበይና ይወስዳ ዝብል ርድኢት ነይሩ። ከምኡ እውን እቶም ኣብቲ መዓስከር ዘለዉ ምእመናን ምስልምና ሸኻት ገለመለ እውን ይቃወምዎ ነይሮም። ኣነ ከም መጠን መንእሰይ ግን ረሳን ስለ ዝነበርኩ ይዛረብ ነይረ ማለት እዩ። እዚ ሕጂ እዚ ናተይ ምዝራብ ምቅዋም ናይዛ ቆልዓ እዚኣ ንበይና ምኻድ ከም ሓደ ኣድማ ጌርካ ተወሲዱ፣ ኣባ ሽመል ዝብልዎ ምስ መጸ ሓኪም እዩ፣ ንዓይ እኳ ብጽቡቕ ኣይጠቕሶን እየ፣ ክጥቀስ እውን የብሉን ኢለ እየ ዝኣምን። ምኽንያቱ ነዛ ሰብ እዚኣ ንውልቃ ንምውሳዱ ንባዕሉ ሕቶ ምልክት እዩ ንዓይ። ስለምንታይ መድህን ካብኡ ክፈልያ በቒዑ? ምኽንያቱ ብጀካ ክልቲኤንሲ የለን ኣብቲ ከባቢ። እሳ ንበይና ስለምንታይ ተገዲፋ? መድህን ስለምንታይ ገዲፎማ ንበይና? ስለምንታይ ነቲኣ ክወስዳ ዝብል ሕቶ። በቃ ቅድሚ እዚ ንዓይ ሕለፍ ንባርካ ተቐይርካ ተባሂለ። ቅድሚ ምውሳዱ ኣባ ሽመል ማለት እዩ። ቅድሚኡ ግን እንታይ እዩ፣ ኣድመኛ ተባሂለ 2 ሰዓት ዝኸውን ፀሓይ ተቐፂዐ ማለት እዩ። እሳ ሕጂ ተቐቢለያ። ኦኬ። ኣፈሪሙኒ፣ ድሕሪ ሕጂ ከምዚ ትገብር ስጉምቲ ክንስጉመልካ ሕራይ። ሕጂ ሽዑ ጽንሕ ኢሎም ንባርካ ከይድካ ኣለኻ ብሉኒ። ባርካ ኣለም ለማን መዝገበን ሒዘ ይኸይድ። ሕሙማት እዮም እዚኦም። ክልቲኦም ሕሙማት እዮም። ሕጂ ሓዲኦም ካብ ክልቲኦም ምኽኣል ምስ ሰኣነ ኣብ ዓጋምቡሳ 2 ወርሒ፣ ናይ 2 ሰሙን ክብል እየ፣ ሶሪ፣ ኣብኣ ንጸንሕ ዓጋምቡሳ። ዓጋምቡሳ ምስ ጸናሕና ምዃን ምስ ኣበየ ሓዲኦም ገዲፍናዮ ንቕጽል መገድና ማለት እዩ። ሕጂ በዓል ኣባ ሽመል ተበጊሶም ንኣለም መስፉን ሒዝዋ ይመጽእ። ምሳናሲ ዳርጋ ናይ 12 ሰዓት ፍልልይ ኣለዎ ማለት እዩ። ተበጊስና ንሕና ናበይ ንበጽሕ? ናብ መን ትብሎ እዚ እስራኤል። ተታሒዝና ንእስራኤል ነምሲ ማለት እዩ። ብሓንሳብ ምስ እስራኤል ምስ ኣምሰና ተደረርቡለና። ኤኒሃው ተሓጒሱ ወዲ ኣስመራ ረኺቡ ንፃወት ንዕልል። እስራኤል ምስግና ምዃኑ ማለት እዩ። እስራኤል ምስግና። ስለዚ ናብዚ ከባቢ ምብራቓዊ ጎላጉል ንሽዕብ ገጽኩም ኢኹም ትኸዱ ኣለኹም ማለት እዩ። እወ። ሕጂ ንደብረ ሳላ ኢና መገድና። ብኡ ጌርኩም ሲ ትወርዱ ኣለኹም። እወ። ሕጂ ሕደሩ ይብለና እስራኤል። ኖ፣ ክንከይድ ኢና ሎም ምሸት፣ ምክንያቱ እዛ ፀሓይ ኣይንኽእላን ኢና ብቐትሪ። ኤኒሃው ተደሪርና ሻህና ሰቲና ንሕና መገድና ንቕጽል ማለት እዩ። መገድና ምስ ቀጸልና፣ ሸዓኣ ምናልባት ናይ 6፣ 8 ሰዓት፣ 7 ሰዓት ክኸውን ማለት እዩ፣ ወጋሕታ ማለት እያ፣ ዋላ ኢለ ነው። ህዝባዊ ግንባር ነዛ ጉጅለ ወላ ሓይሊ ድያ ወላ ጋንታ ኣብቲ ቦታ ዝነር ምስ እስራኤል ንዓ የህጅምዋ ማለት እዩ። እስራኤል ኣብኣ ይስዋዕ። ንሕና ብናይ ዕድል ነገር ሞሊቕና ማለት እዩ። ተናሓድር ግን ግዳያት ምኾንና ነርና ማለት እዩ። ጎኒ ንጎኒ ሽዑ ኣባ ሽመል ምስ ኣለም መስፉን እናመጸ ከሎ ኣብ ካሚን ይኣትዉ። ሕጂ ካብዚኦም ሓደ ሰሓብ ገመል እድሪስ ዝብልዎ፣ ነቶም ዓዲ ክሓትት ኢሉ ናብቲ ዓዲ እልይ ይብል። ከመይ ኣሎ መገዲ ንኽብል። እታ ተኹሲ ምስ ሰምዐ በዚኣ ሃዲሙ ብኡ ኣቢሉ ይኸይድ ማለት እዩ። ንደብረ ሳላ ይመጽእ። ኩሎም ኣብኣ ጠፊኦም እቶም ምናልባት ከሰተ ዋላ ተኸስተ ዝብልዎ ሓደ ግን ተወጊኡ ተታሒዙ ዝብል ዘረባ ነይሩ እዩ። ኣሎ ድዩ የለን ኣይፈለጥኩን። እዚ ኣብዚ ተወዲኡ ማለት እዩ። ኣለም መስፉን ግዳይ ትኸውን ኣብዚ። እዚኣ ሕጂ እቲ ቀንዲ ንዓይ ነባሽመል ከም ስውእ እውን ኣይሓስቦን እየ። ምክንያቱ ሲ እዛ ቆልዓ እዚኣስ ብሰንኩ ጠፊኣ ኢለ እየ ዝኣምን። ብትኽክል ተዝሕሰብ ኣነ ከምኡ እዩ ዝስምዓኒ። ምክንያቱ ሲ ምስቲ ምጽእ ኢሉ ከይሓተተ ኣብ ፍርዲ ዝኣተዎ፣ ኣብ መቕጻዕቲ ዝኣተወ፣ ኣብ ምፍርራሕ ዝኣተዎ ኣተኣሳሲረ ክጥምቶ ከለዎ ኣነ ከምዚ ቁሩብ እዚ ሚዛናዊ ነይሩ ተዝኸውን፣ ዋእ ተጋጊኹም ክብሎም እውን ነይርዎም። ስለምንታይ ንወርቃ ተወስዳ እውን ክብሎም ነይርዎም። ኣይበሎምን። ነቲኣ ገዲፍዋ፣ ኦኬ፣ መድህን ካብ ኢድሪስ ትበሃል ወሊዳ ሓደ ቆልዓ፣ ኢድሪስ ድማ፣ ኖ፣ ዑስማን ዳ፣ ሶሪ፣ ዑስማን ተዘይተጋግየ ሓደ ቆልዓ ወሊዳ፣ ዑስማን ድማ ተሰዊኡ። ኣለም ድማ ከይዳ ከምዚ ኮይኑ ታሪኽ ማለት እዩ። ሽዑ ብሕክምና ጸኒሐ ኣብ ደብረ ሳላ ፋርማሲስት ኮይነ ኣገልጊለ። ቅድሚኡ ክመጻካ፣ ቅሬታ ኣብ ታሪኽ ስለ ዝጥቀስ እዩ። እዚ ናይ ገድገድ እዩ ብልክዕ እቲ ቦታ። ነሓሰ 74 እዩ። ምኽንያቱ ህዝባዊ ሓይልታት ካብ ሳሕል ከበሳ ገጾም እንዳደየቡ እዮም ኣብ መንገዲ እቲ ጎፍ ተራኺቦም ማለት እዩ። ምኽንያቱ ቅድሚኡ እውን ከምኡ ስለ ዝነበረ ኣብቲ ሳሕል እቲ ኲናት ድሕድ ከም ናቱ መቐጸልታ እዩ። ኣብ ናቱ ፓኬጅ ስለ ዝጥርነፍ ማለት እዩ። ከምዚ ሓደጋ ኣጋጢሙ፣ ድሕሪ ክንደይ እዋን ኢኹም፣ ምኽንያቱ ገዲፍኩሞም ኢኹም ከይድኩም። ኣብ ደብረ ሳላ እቶም ሕሙማት ሒዝካ ምስ ከድካሲ፣ እዚ ተረኽቦ እዚ ወረ እዚስ ድሕሪ ክንደይ እዋን ኢኻ ትሰምዖ ዘለኻ? ሳልስቲ ኣርባዕተ መዓልቲ፣ ሰለስተ መዓልቲ፣ ኣርባዕተ መዓልቲ እዩ። ከምኡ እዩ። ምክንያቱ ንሕና መገዲ ከለና እሱ ደድሕሬና እዩ ዝጎይ ነይሩ እቲ እድሪስ። ንሕና ስለ ዝቐደምና ጥራሕ እዩ። ግን እቲ መዓልትታት ግን እቲ ፍጻሜ not more than that። ነዊሕሲ ኣይዝክሮ ማለት ብትኽክል ስፐሲፋይድ ዕለታት ኣይበቃን። ግን ነዊሕ ከም ዘይነበረ ግን ዝክሮ እየ። እዚ ትብሎ ዘለኻ እዩ። ድሕሪ ሳልስቲ ገለ ከባቢ ምስ ሰማዕኩም እዚ ናይ በዓል መስዋእቲ ኣባሽመል። ኣባሽመል በዓል ነይሮም ሓሙሽተ ሽዱሽተ ዝኾኑ እቶም ናይ ሕክምና ጉጅለ እንድዮም ብፍሉይ ማለት እዩ እምበር ቅድሚኡ እውን ናይ በዓል እስራኤል ከኣ ነይራ ቅድሚኦም። ምኽንያቱ እቲኦም ሃንደበት እዮም ኣብቲ ከሚን ኣትዮም። ብድሕሪኡ ኣብ ደብረ ሳላ ምስ ከድኩም፣ ደብረ ሳላ ሕጂ ማእከል ሕክምና ስለ ዝነበረ ድዩ ኣብኡ ነይሩ ድዩ መደበር ናይ ሕክምና? እወ፣ ነይሩ። እንታይ እዩ ሽዑ ጉዕዞኻ ከመይ ቀጺሉ ኣብቲ ናይ ሕክምና? ኣብኡ ማለትሲ ከም ፋርማሲስት ኮይነ ኣገልጊለ ማለት እዩ። ነሰንስ ፋርማሲስት ከምዚ ፋርማቻ ዘለና ኣይኮነን። ጀስት ሊሚት ሜዲሲን እየን። እተን ሊሚት ሜዲሲን እናሓለኻስ በት ዝኣዘዘልካ ትህብ ማለት እዩ። ኣብኡ ሕጂ ዶክተር የሱፍ እዩ ነይሩ፣ የሱፍ ብርሃኑ። ስለዚ ናቱ ትእዛዝ ነቲ ሕሙም ናይ ምሃብ ስራሕ ነይሩኒ ማለት እዩ። እዚ ኣብኡ ጸኒሐ ነዊሕ፣ ማለት እቲ ግዜኡ ብትኽክል ኣየቐምጠልካን እየ። ብድሕሪ እዚ ናይ ኣስመራ ኣድቢኻ ተዋጋኢ ናይ ምዃን ትምህርቲ ተወሲዱ፣ ብዛዕባ ፈንጂታት ዶ፣ ብዛዕባ ኩሉ እቲ ኤክስፐሪንስ ናይ ጉሪላ ዌርፌር ተማሂርና። ሓደ እዚ ስዩም ኣስገዶም፣ ስዩም ኣስገዶም ጽቡቕ ኣለኹ ዶ? ስዩም፣ ደሓን ስዩም ኢለ ክዓጽዎ። ስዩም ኣስገዶም ኣቦ ኣሜሪካ ዘሎ ደራፋይ ኣቦኡ ስዩም ኣስገዶም ሽም መስለኒ ከይጋጨው። ስዩም፣ ኤፍሬም፣ ዘድንግል፣ ወልደኣብ፣ እዚኦም ኣርባዕቴና ደቂ ተባዕትዮ። ደቂ ኣንስትዮ ድማ ሰለስተ ነይረን። ኤልሳ ማረ፣ ገነት ቀለተ። ቀለተ ወኣብለ። ሰለስቴን እዚአን ድማ ካብ ደቂ ኣንስትዮ እዚኦም ሸውዓቴና ተማሂርና ማለት እዩ። ሸውዓተ፣ ሸሞንተ፣ ሸውዓተ፣ ሸሞንተ ኣቢልና ተማሂርና። ብቐንዱ እንታይ እዩ እቲ ትምህርቲ፣ እቲ ስልጠና? ትምህርቲ ናይ ከተማ ስርሒታት ምፍጻም እዩ ብጠቕላላ። ሓፈሻዊ ወታደራዊ ትምህርቲ፣ ሓፈሻዊ ናይ ጉሪላ ዌልፌር ከመይ ጌርካ ትገብር፣ ሃንደሳ፣ ጠቕላሉ ዝተማሂርና ንከበሳ ንድይብ። ኣብ ከበሳ ምስ ደየብና መመስመርና ይወሃበና ማለት እዩ። ንዓይ ኣብ ናይ ሃንደሳ መደብ ሂቦምኒ። እቲ ገለ ገለ፣ እቲ ገለ ገለ ነናቶም መደብ ሒዞም ማለት እዩ። ሕጂ ኣነ ኣብ ሃንደሳ ብዛዕባይ እቲ ዝከኣል ኣገልግሎት ሂበ ማለት እዩ። እዚ ንትን ከይበልና ብዙሕ ስርሒታት ተሰሪዑ ክኸውን ይኽእል፣ ግን ዶኩመንት ዝኾነ ነገር የለን ክንብሎ ጥራሕ ኢና ንኽእል። ኣብታ ሃሪመ ታንክ፣ ኣብታ ሃሪመ ዓባይ ማኪና ገለ መለ ኢልካ ክትጠቅስ ማለት እዩ። ክንዩ ግን ምናልባት ምስኡ ተኣሳሲሩ ዝመጽእ፣ ኣብቲ ነዚ ስርሒት እዚ ክትከይድ እንታይ ዓይነት ከ መገድታት ትሰግር ነርካ ዝብል እውን ነብሱ ዝኸኣለ ታሪኽ ኣሎ ማለት እዩ። ለተኣሳሲቡ ሕጂ ኣብ ሓደ 20 ሰዓት ሲ ሓሙሽተ ሳብ ካብ ጸላኢ ምምላቕ እውን ነይሩ እዩ። እዚ ሕጂ እቲ ምምላቕ ግን እቲ ክልተ ምናልባት ሰለስተ ግን ናይ ዕድል ነገር እዩ። ክትተሓዝ ትኽእል ኢኻ ማለት እዩ። ሃንደሳ ድሕሪ ምቕያርካ እቶም ዝነበሩ፣ ምክንያቱ ገለ ዶኪመንታት እውን ስለ ዘሎ እቲ ናትኩም ብፍሉይ ኣብዚ ከባቢ ኣስመራን ከባቢኡን ዝተገብረ ማለት እዩ። ኣነ ቁሩብ ኣበይ ክምለሰካ፣ ሓደ ካብቲ ናይ ሕክምና ኣሃዱ ጠቕሊልካ ኢኻ ናብዚ ናይ ከተማዊ ስራሓት እሞ ኣብ ትሬኒንግ ታዕሊም ትወስድ ዘለኻ። እቲ ታዕሊም ኣበይ ቦታ ነይሩ? ንኽንደይ ወሲዱ? መምሃራንኩም በዓል መን ነይሮም? እዋ። እንታይ ዓይነት ትምህርቲ እዩ? ደሓር ንስኹም ናብ ሃንደሳ ኢኹም ከድኩም። እዋ። እቲ ሃንደሳ ከም ኣሃዱ ኣቃውምኡን ቅርጹን ከመይ ጸኒሕካ? እዋ። እዚታት ስእሊ። ንሕና ኣብ ጋሽ ባርካ ኢና ተማሂርና። መምህርና ድማ ተስፋይ ጸጋይ እዩ። ተስፋይ ጸጋይ እዩ። ጽቡቕ ምሂሩና። እቲ ዝመሃረና ድማ ኣብ ግብሪ ብመጠኑ ተርጒምና ኢና። ከከምቲ ኦፖርቹኒቲ ዝተዋህበካ እዩ። ምናልባት እቲ ሓደ ተዋህቦ ቦታ ኣድማዒ ክኸውን ይኽእል እሞ ሽሙ ድማ ላዕሊ ይወፅእ። እቲ ሓደ ድማ ተዋሂብዎ እንተኾነ ግን ለስ ኣድማዕነት ክህልዎ ይኽእል። ግን እቲ ኣብቲ ቦታ ግን ኣሎ ኦልወይስ። ሕጂ እንታይ እዩ፣ ሃንደሳ ምስ ተመደብካስ ምስ መን ነይርካ ንዝብል ቃል ከምቲ ዝርድኣኒ ሃንደሳ ሽዑ ብውልቀ እያ ነይራ። ከምዚ ቦጠለኒ ኣላ እሞኒ ሓንቲ ጋንታ ናይ ሃንደሳ ኣላ ወይ ሓንቲ ሓይሊ ናይ ሃንደሳ ኣላ ከምዚታት ዝበሃል ኣይነበረን። ሽዑ እዚኣ ኣብ ከበሳ ይጅምርዋ ዘለዉ ኮይኑ ይስምዓኒ። ቅድሜና ነይሮም እዮም፣ ግን ኦርጋናይዝ ዝኾነ ነገር ኣይመስለንን። ምክንያቱ ሽዑ ተመስሪታ እያ ተዋሂባሃኒ ንዓይ እዛ ጋንታ እዚኣ። ምትእስሳረይ ድማ ዳይረክትሊ ምስቲ ዘሎ መሪሕነትን ምስቲ ጃህዝ ተስሊሕ እዩ። እቲ ክፍሊ ብረት ማለት እዩ። ኣድልዩና ፈንጂ ከይድና ንወስድ፣ ንገብር፣ ከምዚታት እዩ። እቲ መሪሕ ኣካል ድማ ዳይረክት ኮንታክት ኣለና ማለት እዩ፣ እንድሕር ደኣ ኣገዳሲ ኮይኑ። ግን መብዛሕትኡ ግዜስ ዳርጋ ባዕልና ኢና መራሕቲ ነይርና፣ ንቕድሚ ስራሕኻ እናሰራሕኻ ምኻድ እዩ። ወላ ኣብቲ ውሳኔታት እንድሕር መጺኻ እውን ተድልያ ኢልካ ዝኣመንካላስ ምፍጻም እዩ። ኣጋጣሚ ሓንሳብ ሓንሳብ ንሕተቶ ነይሩ። ካብ ኣስመራ ከውፅኡ ክደልዩ ከለዉ ፈንጂ ከይሃርሞም ገለ ከይሃርሞም ንሕተት ንሕብር ማለት እዩ። ነቲ ተኺልናዮ ዘለናስ ከይረግፅዎ። ገለ ገለ እውን እኮ ተዘይተጋግየ ሓንቲ ዝረገፀት ኣላ መስለኒ፣ ብድሕረይ ዝሰማዕክዎ እዩ። ከይፈለጥዎ ገመል እውን ኣሎ፣ ፋሕም ተሰኪሙ ክመፅእ ከሎ ዝሃረመቶ ኣላ። ተሰኪሙ ስለ ዝነበረስ ኣብ ሸተት ዘብል ነገር ኢና ጌርናያ፣ መገዲ ማኪና። ሕጂ ንዑ ሸተት እያ ትብሎ። ሕጂ እቲ ፓወር ናቱ ክንዲ ማኪና እዩ ዝቕየር። ከምዚታት በሊዖም። ሕጂ እዚ ምእንቲ ከየጋጥም ኣገዳሲ ነገር ተልዩ፣ ንኣብነት ሕጂ እዛ ናይ ኣብዚ ቤት ማኻ ዝተገበረት ኩናት ነይራ። ኩናት እኳ ኣይኮነትን። ኣቲና ንክንወስድ ንብረት መደብ ኣውፂኦም ማለት እዩ። ሕጂ ኣነ ኣባል ናይተ መደብ ነይረ ማለት እዩ። እታ ስራሐይ ድማ ነቲ ዝወፅእ መገዲ ምእላይ እዩ። መገዲ ሶ ኣብዚ ሕጂ እንድሕር ርኢኻ ይኹንካ ኣነ ምስ ካልኣየይ እዛ ብከተማ ኣስመራ ምስ መፅኻ ንቤት ማኻ ትወስድ ማዕፆ ትመስል ኣላ ምሽ? ናብቲ እንዳ እንስሳታት ትወስድ። ኦኬ። ኣብኣ ድፋዕ ሒዝና ብኣ ዝመፀስ ክንሃርም ማለት እዩ። ሕጂ እንታይ ጌጋ ተፈፂማ? እቲ ነታ ፕሮሰስ እቲኣ መደብ ዘውፃ ንሓፍቱ ዓዲ ሰጉዶ ዘላ ነጊርዋ። ውፅእ ሎሚ ምሸት ክንኣቱ ኢና ኢልዋ። እሳ ድማ ንደቂ ሓወቦታታ ነጊራ። በዚ ትፈሽለና። ካብኡ ከመይ ጌርካ እቲ ሕጂ እቲ ተኹሲ ዳይሬክሽን ዘይብሉ ኮይኑ፣ ኣምሓራ ትኩሱ፣ እዞም ናትና ትኩሱ፣ ንሕና ድማ ብውሽጢ ተቐርቂርና። ሕጂ ከመይ ጌርና ናብ ብፆትና ንመለስ እዩ። ሕጂ ፀልማት እዩ። መን መን ንቕተል እዩ። ባጋብኣ ሕጂ እንታይ ንገብር? ወዲ ፋርማሲ ኣነ ኤፍሬም እየ ገለመለ እናልካ እናጠንቀቅካዮም ኢኻ ትቐርቦም። ጸላእ መጸና ኢሎም ከንቁሩኻ ክኽእሉ እዮም። ሕጂ እታ ድምፂ ናትና ብረት ኣለሊናያ ኣለና። ናብታ ድምፂ ብረትና ኢና ንኸይድ ዘለና። ሕጂ ምስኦም ክንወሃሃደሉ ንኽእል መን ምዃንካ እናገለጽካ ትኸይድ። ሽዑ እውን ስለ ዝፈለሸለት ዋላ እቲ መገድና እውን ኣይፈለጥናዮን ሽዑ። ምክንያቱስ እዚ ማይበላ ናይ ኣብ ማይበላ ኢኹም ክትኣትዉ ትኽእሉ። ኣብ ማይበላ ኣቲና ዋ ስጋብ ዚተይ ኣትዩ ሓርኢ ወዲ ሓርኢ። ምክንያቱስ እዚ ናይ ምርምር ናይ ሕርሻ ዘሎ በዚ ክርዳእኒ ፈቲኑ ዘሎ እቲ ቃውማኹም እዚ ዓተለርያ እዩ ዘሎ እቲ መዓስከር ንዑ ኢኹም ዘለኹም ዶ? ድሕር ፋሕ ኢሉ ምስ ኣፍታ ማይበላ ኢኹም ክትኣትዉ። ኣነ ኣትየ ስጋብ ዚተይ ኣትዩ ውስታይ ዋ እዚ ጥራሕ ኣይኮነ ዋላ ኢደይ እውን እትየለይ ምክንያቱ ጫማ ያው ተሪፋ ኣትም ኢሉ ሒዞምኒ። ስለዚ ሽዑ ወፂና ኤኒሃው እንተረኣኻ እታ ጉዳይ እንታይ ኮይና ፀኒሓ ነጊሩ ፀኒሑ። ሕጂ እቶም ወታደራት ተቐሪቦም ፀኒሖም ከምዚታት ነይሩ። ሕጂ እንታይ እዩ ዘይምልባም ኣሎ ማለት እዩ። ሶ ከምዚታት ብዙሕ እንድዩ ኢኻ ክንደይ ኢልካ ኢኻ ትዛረበሉ ብዙሕ ከምዚ ፍጻሜታት ኣሎ። ብድሕሪ እዚ እዛ ዝበልኩኻ እውን ኣላ ኣብዚ ኣብ ውሽጢ 20 ሰዓት 20 ስታይሲ ሰዓት ዘጋጠመ ማለት እዩ። Which is ንኣብነት ጻዕዳ ክርስትያን ኣቲና ወታደራት ከም ዘለዉ ከይረአና ኣብ ጎቦ ተሰቒሎም ንሕና ኣቲና ፈንጂ ሒዘ ሽግለታ ጌርና። ሕጂ እዚ እዞም ክልተ ብጾተይ ገለ ሽጋራ ክዕድጉ ኢሎም ኣትዉ። ኦረዲ ከም ዝኣተዉ ዘይፈለጥና ክልተ ማካይን ናይ ጦር ሰራዊት ድማ መጻ። ሕጂ እቲ ፍልልይ ናይ 30 ሜትሮ 40 ሜትሮ ማለት እዩ። ሽግለታ ሒዘ ወይ ሽግለታ ይድርብያ ደርብየ ምስ ፈንጃ ይሃድም። ኣብ ሓንቲ ገዛ እንዳ ተጋዳላይ እዩ ይኣትዉ። ኮምብላስየነ ይህቡኒ ናይ ሓተላ ንዓ ሒዘ ክኸይድ እናበልኩ ቆልዓ ሽግለታ ሒዙለይ መፂኡ ተሓጒሰ ምስ ፈንጃ። ኣይደቀስናን እንደገና ንበገስ ኢለ። ሕጂ ብፆተይ ንዓይ ክቐትሉ ይቕረቡ ኣለዉ። ምክንያቱ ሲ ኣነ እንድሕር ተታሒዘ ከባቢ ኣስመራ ዘሎ ፈንጂ ክፍለጥ እዩ። ናይ ኣስመራ እታ ተንቀሳቐሲ እዞም ፊዳኢን ድማ ብምሉኦም ስለ ዝፈልጦም ኩሎም ከረክቦም እየ። ስለዚ ካብ ከረክቦም ኣብዚኣ ክንመውት ኣለና ዝዓይነቱ ይመጽእ ማለት እዩ። ሰብ እታ ዝበሉኒ፣ እታ ዝነገሩኒ ከምዚኣ ጌርና መዲብና ኔርና ኢሎምኒ። ሕጂ ተበጊስና እንደገና መገዲ ኣስመራ ክንተክል ፈንጂ። ሕጂ እተን ክልተ ማኪና ነቶም ወታደራት ኣወሪደን ካልኦት ወታደራት እየን ዝመጻ ዘለዋ። ተኣማሚነን ኣብ ውሽጢ ስለ ዘለዎን ማለት እዩ። ኣማኑኤል ኣሊፍ፣ ወዲ ኣሊፍ፣ መኹዓቲ እባ ኣምጽእ እብሎ። ሕጂ ሕራይ ኢሉ ትንዕ ክብል ከሎ፣ እቲ ሓደ ሳልሳይና ጥምት ተበለስ፣ ኣቴና ናብ እግረን እብለኒ ኢሎ። ነዛ ፈንጂ ተሰኪመ ሽዑ ድርብያ። ደርብየያ ንኸይድ። ሕጂ እቲኦም ኣብቲ ጎቦ ዘለዉ ብሚኒኮሎ ገይሮም ርኢና። ሓሙሽተ ወታደራት ሰዱ ናባና። ንሕና ተጠዊና ንዓዲ ሙሳ ንኸይድ። ንዓዲ ሙሳ ክንከይድ ከለና፣ እቲኦም ሓሙሽተ ወሪዶም ትኽ ኢሎም ናብታ ፈንጂ ተቐሚጣ ዘላ ይመጹ ይወስድዋ። ሕጂ ናባና እዮም ዝመጹ ነይሮም። ዕሸሽ ዝበልዎ ካብቲ ዝነገሩና እቶም ገባር እንታይ እዮም? ገባር እዮም፣ ፈሪሖም እዮም፣ ገለ መለ ዝዓይነቱ ግምታት ኣሕዲሮም። ሕጂ ንሕና ንዓዲ ሙሳ ንኸይድ ማለት እዩ። ሕጂ በጋ እታ ማኪና፣ እቶም ወታደራት ኣብ ላዕሊ ዝወርዱ ዘለዉ፣ እቶም ብእግሪ ዝመጹ ዘለዉ ሰለስቲኦም እዚኦም ኣምሊጥና ማለት እዩ። ሳልሰይቲ ዓዲ ሙሳ ኣቲና፣ ኣዲኡ እናተመሳሕና ከለና፣ ኣዲኡ ይመጻ ኢለን ይጭድራ። እንታይ ኮንኩ ዝበልናየንሲ፣ ጦር ሰራዊት ኣትዮም ድዮም ዘለዉ ዓዲ ሙሳ? ሕጂ ንሕና ድማ ናይ ነገር ንእስነት ንስሕቕ። ከምዚ ሞት ኣሎ ኢልካስ ኣይትሓስብን እያ። ሕጂ ካላሽን ኣለሃኒ፣ ካላሽን ኣሚነ ጥራሕ ዝዓይነት እዩ። ሕጂ እዚኦም ግን እንታይ ነይሮም? ኤሌክትሪክ ከዕርዩ ዝኸዱ ዝሓልፉ ዝነበሩ እዮም። ናይ በረኻ ኤሌክትሪክ ሓሊፎም ማለት እዩ። እዚአን ኣርባዕቲኤን ከይተራኸብናስ ሰጊርናየን ማለት እዩ። ሓምሸይቲ ሕጂ ኣብ እዚ ምስጓግ ንሓድር። ኣብኣ ተደሪርና ምስጓግ ኣብቲ ኣጻድፍ ንሓድር። ክንሓድር ከለና ኣብኡ ከም ዘለና ፈሊጦም ኢትዮጵያ ሕጂ ሰራዊት ይሰዱ። ንግሆ ሰዓት 6 ድምፂ ይሰምዕ። ወዲ ቀሺ ይብሎ፣ ንወዲ ኣሊፍ ማለት እዩ። መጻና ኣለዋ ብሎ። ሕጂ እሱ ብለኒ፣ ዋ፣ ወዲ ተወልደ፣ እዚ ናይ ኣስመራ ይብለኒ፣ ናይ ኣስመራ ድምፂ ይብለኒ። ሕራይ ይብል፣ ኣይደቀስኩን፣ ክድቅስ ጀሚረ ቀጺለ። 5 ደቂቃ ኣይጸንሕን፣ ዋላ 10 ደቂቃ ኣይጸንሕን። ወዲ ተወልደ፣ ኣቴናና ይብለኒ። ያላ ንበገስ ኢልና ንኸይድ። ምስ ከድና፣ ጎኒ ንጎኒ ንዓዲ ተኽላይ ገጽና እናኸድና ከለና፣ እቶም ንስጓግ ዝኣተዉ ክፋሎም ንሸነኽ ሕምብርቲ ከይዶም። ንሸነኽ ሕምብርቲ ክኸዱ ከለዉ፣ ሕጂ ኣብኣ ሓንቲ ፈንጂ ትረኽቦም። 20 እንተ ምዉታት እንተ ቁሱላት ይኾኑ፣ ሸሞንተ ድማ እንተ ምዉታት እንተ ቁሱላት ይኾኑ። ናይ ሽዑ ስታይ፣ I think ሸሞንተ ምዉታት ክኾኑ ይኽእሉ እዮም። እቲ 20 ቁሱል ክኾኑ ይኽእል እዩ፣ ወይ ድማ ቫይስ ቨርስ ማለት እዩ። እዚኣ ሽዑ ሓደ በለለ ኢልና ተሓጒስና ማለት እዩ። ሕጂ እዚአን ሓሙሽተ ኣብ ውሽጢ 20 ሰዓት ዘጋጠማ ማለት እዩ። ስለዚ ካብዘን ኩለን እዚአን ወፂና፣ እሶም እታ ሻድሸይቲ ረኺባቶም ፈንጂ ማለት እዩ። እቲ መሪሕነት ኣብ ሕምብርቲ ዝነበረ ወፂኡ ኣልጊሱ ማለት እዩ፣ ሓፂሩ ኣልጊሱ። እሶም እቲ ዝመተ መይትዎም፣ ቀስ ኢሎም ኣትዮም ሕምብርቲ ብኡ ኣቢሎም ተጠውዮም፣ ንፀዓዘጋ ገይሮም ነስመርኦም መፂኦም ማለት እዩ። ሕጂ ብፆትና ኣብ ዓዲ ተኽላይ ዝነበሩ ንፀዓዘጋ መፂኦም ምልክት ሂቦምና። ብኡ ኣቢልና ናብቲ ቀላቅል፣ ናብቲ በረኻ ናይ ፀዓዘጋ ኣብኡ ተፀበ። የልግሱልና ዶ ይወፁ ዶ የልግሱልና ኢልና ኮሚኒኬሽን ዝሕብረና ስለ ዘይረኸብና፣ ቀቢፅና ኣለዉ ፀላእቲ ብምባል ብኡ ኣቢልና ኣብቲ ኣብኡ ዘለዉ ዓድታት ኣብኡ ንሓድር በቒዕና ማለት እዩ። እዚ ሓደ ካብቲ ክስታይ እዩ። ሕራይ ዝኸበርኩም ተኸታተልትና፣ ምናልባት ከይነውሓና ንዓኹምን ከይንሕዘኩም፣ ቀዳማይ ክፋል ኣብዚኣ ክትኣኽለና እያ። እቲ ካልኣይ ክፋል ከኣ ኣብ ቀጻሊ ኢና ክንራኸብ። ከም ወትሩ ንስለ ሱታፌኹም፣ ንስለ ትህብዎ ሃናጺ ርእይቶ፣ ኣካል እዚ መደብ ኮይንኩም ብመንፈስ ብሓሳባት ትምዎ ዘለኹም ደጋጊመ የመስግን። ኣብ ካልኣይ ክፋል ክሳብ ንራኸብ ኣብ ዘለናዮ ሰላም ቅነ። ሃገር ሃገር ክብሪ፣ ንሳያ እዛ ሃገር ሃገር ሕድሪ፣ ኣይንጥለም ከይንጥለም ብፈጣሪ፣ ንሓልዋ ብስኒት ብፍቕሪ። እዛ ሃገር ሃገር ክብሪ፣ ንሳያ እዛ ሃገር ሃገር ሕድሪ፣ ኣይንጥለም ከይንጥለም ብፈጣሪ፣ ንሓልዋ ብስኒት ብፍቕሪ። እዛ ሃገር ሃገር ክብሪ፣ ንሳያ እዛ ሃገር ሃገር ሕድሪ፣ ኣይንጥለም ከይንጥለም ብፈጣሪ፣ ንሓልዋ ብስኒት ብፍቕሪ። እዛ ሃገር ሃገር ክብሪ፣ ንሳያ እዛ ሃገር ሃገር ሕድሪ፣ ኣይንጥለም ከይንጥለም ብፈጣሪ።